ኣሰልጣን ሃገራዊት ጋንታ ኩዕሶ እግሪ ኤርትራ ኮይኑ ከገልግል ምስ ሃገራዊት ፌደሬሽን ኩዕሶ እግሪ ኤርትራ ውዕል ኮንትራት ዝተፈራረመ ግብፃዊ ፕሮፌሽናል ኣሰልጣን ኮሃ ሃሺም ያኪን ተማሊ ኣስመራ እዩ። ብ1962 ኣብ ከተማ ካይሮ ዝተወልደ ኮሃ ሃሺም ናይ ዓባይ ግብፃዊት ጋንታ ዛምሌክ ሃገራዊት ጋንታ ግብፂ ኣብ መስመር ምክልኻል ንነዊሕ ዓመታት ዝተጻወተ ናይ ግብፂ ባህር ስፖርተኛ እዩ። ንሱ ብዘይካዚ ኣብ ዋንጫ ዓለም 1990 ንግብፂ ወኪሉ ከም ዝተሳተፈ ይፍለጥ። ጫሙኡ ምስ ሰቐለ ከዓ ኮሃ ያኪን ሃሺም ኣብ ናይ ግብፂ ስዑድ ዓረብን ሱፐር ሊጋት ዋና ኣሰልጣኒ ኮይኑ ዝሰርሐ ዕውት ኣሰልጣኒ ምዃኑ ሰነዳት የረጋግጹ። ሃገራዊት ጋንታ ኤርትራ ኣብ መጻረዪ ዋንጫ ሃገራት ኣፍሪቃ ኣንጻር ኤስዋቲኒ ክትገጥም ምዃና ፌደሬሽን ኩዕሶ እግሪ ኣፍሪቃ ይሕብር። ኣባላት ኤምባሲ ኤርትራ ኣብ ኢትዮጵያ ቀዋሚ ልኡኽ ሕብረት ኣፍሪቃ ቁጠባዊ ኮሚሽን ኣፍሪቃ ን8 መጋቢት 2026 ብድምቀት ተብዒሎሞ። እቲ ክብርታት ዋልታና ኣብ ትሕቲ ዝብል ሃገራዊ ቴማ ብ6 መጋቢት 2026 ኣብ ቀጽሪ ኤምባሲ ዝተኻየደ ዝኽሪ ከምቲ ልሙድ ብዝኽረ ሰማዕታት ተጀሚሩ። ቀጺላ ኣደ መንበር ኣሃዱ ደቂ ኣንስትዮ ኤምባሲ ኤርትራ ወይዘሮ ኣዜብ ሃብቶም ብምኽንያት 8 መጋቢት ዝተዳለወ ቃል ሃማድኤ ኣስሚዓ። ወይዘሮ ኣዜብ ዘስማዓቶ ቃል ህዝቢ ኤርትራ ናጽነት ንምምጻእ ንምውሓስን ዘሕልፎ ጽንኩር እዋን እንኮ ዋልቱን ዝተኣማመነሉ ጸጋን ክብርታትን ምዃኑ ገሊጻ። ድሕሪ ናጽነት መሬት ብዳግማይ ወራር ምስ ተደፍረውን ክብርታቱ ዓቂቡ ንሃገሩ ካብ ጎበጥ ኣድሒኑ ልዕላውነቱ ክዕቅብ ከም ዝኽኣለ ኣዘኻኺራ። ቀጺላ ኤርትራዊ ሃገራዊ ክብርታት እቶም ንሓበራዊ ስነ ኣእምሮ ህዝቢ ኤርትራ ዝሃንጹ ስውራት ኣጽዋር እዮም ኢላ። ተጻብኡታት ንምክተሎም ፈታኒ እዋን ንሰግረሎም ሃገራዊ ራእይናን ዕላማታትናን ከም ዝተገብረሎም ገሊጻ። ኣባላት ኤምባሲ ምስቲ ኣጋጣሚ ዝገለጾ ዘንጸባርቕ ግጥምታት ኣቕሪቦም።